ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናይ ሎማዓንቲ ቪድዮ መዘናግዒ እዩ። ብቐጥታ ናብቲ መዘናግዒ ሒዘኩም ክኸይድ ግን ድማ ማለት እዩ ኮሜንት ጸሓፉለይ ሰባት ኣለዉ። ስለዚ ንዓኣቶም መልሲ ኩሉ ግዜ ምሃብ ኣድላይ ኮይኑ ስለ ዝረኸብክዎ ደስ ደስ ዝብል ርእይቶ እዮም ዝህቡ ማለት እዩ። ካብ ቢኒ ኣቦኡ ንቢኒ ይሕጎስ እዩ። ኣብ መቐለ ትግራይ ብጣዕሚ እዩ ሰብ ተሓጒሱ። ትግራዋይ ምናምን ኣለዎ ዘርኢ ተይኮነ በቃ ኤርትራዊ ዋላ ይኹን ኩርዓትና እዩ። ብዙሓት እዮም ተሓጒሶም። ስርሖም ገዲፎም ኣብ ናይ ቢንያም ላይቭ ተመሲጡ ዝውዕል። ስለዚ በርትዕ እንዳበሉ ማለት እዩ። ከምዚ እዩ ትውዕሎ ነይሩ ማለት ዝሓሰደ ሰብሲ የለን። ቢኒሲ ንኩሉ ሰብ ሓደ ዝገበረ ሰብ እዩ። ጽቡቕ ከምዚ ዓይነት ተመክሮ ለውጢ ዝረኣናሉ ሰብ እዩ። ሶ ብከምዚ እንተንወስዶ ጽቡቕ እንድዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ምዛ ንእስቲ ከዓ ሰበይ ሰፈየተይ ገለ መጺና ገለ ይመጺና ሊበልኩኹምን። ኤርትራ ፕሮፌሽናል ተቐዳማይ ክለብ ኢንተርማስኩለር ዋን ዝኾነ ቢንያም ግርማይ ትማሊ ቀዳማይ ታርታ ብምሓዝ ሳልሳይ ናይ መድረኽ ዓወት ዘመዝገበ ፕሮፌሽናል ተቐዳማይ ኣፍሪቃዊ ኮይኑ፣ በዚ ድማ እቲ ተቐዳማይ ንቀጠልያ ማልያ ብ328 ነጥቢ ክመርሓ እንከሎ፣ ድሒሩ ዝስዕቦ ዘሎ ያስፐር ፊሊፕሰን ድማ ናይ 111 ነጥቢ ጋግ ገይሩሉ ከም ዘሎ ተሓቢሩ። እዚ ራፕ ድዩ እኒሄ ዜና ኢኻ ተንብብ ዘለኻ? ኣብ ቅድሜኻ እንተኾይኑ ተንብቦ ዘለኻ ኣነ ብጣዕሚ እየ ዘድንቐካ ዘለኹ። ኣታ ከመይ ጌርካ የሻ? ፕሮፌሽናል ተቐዳዳማይ ፋልማይ ኣፍሪቃዊ ተቐዳዳማይ ሰለስተ ግዜ ናይ መድረኽ ዓወት ዘመዝገበ ብምባል ድማ ትማሊ ሃትሪክ ሰሪሑ። ፋልማይ ሃትሪክ ዝሰርሐ ኣብዚ ውድድር ብምባል ድማ ተሰይሙ። ቢንያም ግርማይ ታሪኽ ክቕጽሎ እዩ። ስለዚ ድማ ኩላትና ሓቢርና ንከታተሎ። ናይስ ኢኻ። ናይስ ኢኻ ንስኻ ብሱሩ፣ ናይስ ኢኻ። ንስኻ ብሱሩ። ኣነ ኣብ ዓራት ፈዛዝ ወይ ድንዙዝ ህኩይ ወዲ ገለ ኣይፈቱን እየ። ተረዲእካ? ናይ ቀደም ቪድዮ እዩ እዚ እኳ ግን በቃ ተስሕቐኒ እያ ኩሉ ግዜ ክሪኣ ከለኹ። ህከየ እምበር ንዓኽ እንተሪእክ ደኣ ጓለኒ። ንዓኽ ተርኢ ደኣ ከመይ ዘይህከዮ? ነጠፍጠፍ ዝብል እየ ዝፈቱ። ኣይ፣ ፈሊጥክስ? ፈሊጥክስ? ዝገርም እዩ። ንኺድ እስከ። ኣነ ምንም ብዝኾነ ናብ ናይ ሎማዓንቲ ቪድዮ እስኪ ናብ ሙሉእ ትሕዝቶታት እስኪ ንስገር። ገበርኩኹም ኮመንት ኣቲኹም ጸርፉኒ ሰባት ማለት እዩ። እሺ። ኣብ መርዓኹም ዝትምርዓይዎ ሰብ ይጥፋእኹም። ፕሮሞሽን ባንዲ ዲኮር ኣሽዒ ተወፂሖም ስልኪ ምልዓል ይእዎ ኢኹም። ኣሜን። ምስ ዓዲ ሕማኹም እናሳዕሳዕኹም ከባድ ተቕማጥ ከብዲ ቁርፀት ይሓዝኹም። ንጥሸይ ምቁራፅ ያዋኹም። ቀለበትኩም ይፅበብኩም። ዝዕዱም ጋሻ እዛ መዓልቲ ሳረሲዑ እዛ ቀጻሊት ሰሙን ተኣኪቡ ይምጻእኹም። ዳስኹም ናብ ርእስኹም ይፍረስኩም። ንዓል ገዋኑ። ዋ፣ ካብቲ ፖስት ንላዕሊ እቲ ኮሜንት እዩ። ሽዑ ከዓ ንዓኺ መርዓት ይግበርኪ። ኣላታይ መካሪ እዩ። ሽዑ ከዓ ንዓኺ መርዓት ይግበርኪ። ኣብ መርዓኺ መርዓዊ ይግበረኒ። ወይለከ እዚ ክሕስድ ኮይኑ እቲ ሰብ። እንታይ መርገም ኦፍ ዘ ይር እወ በቃ መርገም ኦፍ ዘ ይር፣ እ? የስሕቕ እዩ። ብጣዕሚ ዘስሕቕ ማለት እዩ። ዋይ መርገም ፕሮ ማክስ ኢልዋ ማለት እዩ። ብጣዕሚ እያ ተራጋሚ እዛ ቆልዓ። መርገም ማለት ከመይ ማለት ምዃኑ ብኣግባቡ ክነግረኩም እየ ይብለና ኣሎ። እስኪ ከይትርገሙ እንድያ ኢላትና፣ ግን ናይዚ ኣስተራጊማ ዲኹም ኢልኩም እስኪ ናይዚ? ወይ ንዓማ፣ ንዓማ። ሃያ። ኣብዚኣ እኒኣ ሕሩጭ ማብፅሐለይ ወደዋ። እንደይ ትኸፍሉ? እንደይ ትኸፍሉ? ቅርሺ ሲሓዝ ኮይኑ እኒአዋ፣ ግን ክምርቐካ እየ። እረ፣ ኣታ ወዲ፣ ንሓዚ ምርቓት ኣይኒኦ ኮይኑ እዩ። ዋ፣ ሃሞ ይበሃል እዚ ወደይ ሕደግ። ኣይ፣ ኣታ ክድል ደቅኻ ምርቕ። ኣታ ደቀይ መሪቓ ሳብ ላዕለ ደረጃ ኣፅሒያ ንዓ ኣብፅሐለይማ። ኣረ፣ ደቅኻ ኣብ ላዕሊ ደረጃ ተትበፅሕ ዶ እዚኣ ኮፍ ኢልካ ትልምን ኣለኻ ለማኒ? ዋ፣ ደርጓጓ። ክረግመካ እየ እዚ ወደይ ሕደግ። ኣታ ወላ ርገም፣ ረጊምኻ ምረቕካ ንስኻ ረብሓ የብልኻይ። የሕፅርኻ። ኣታ እምኒ ድዩ? ኣሎ። ንናኻ ኣይትኾን። ለቦይ ይኾን። ኣሎ። ደቅኻ ይተሓጎስ። ደቂ ደቀ ይሕጎስ። ሌባ። ወሲድካ። እዚ ናይ መርገም መወዳእታ ክሳብ ከምዚ ትበፅሐካ ተለ። እርርርር፣ መርገም ማለት መወዳእቱ እዚ እዩ። እ? ዝገርም እዩ። ንኺድ እስከ። እንታይ ኢኹም ከጸቢብ እግሪ ስረ ትኽደኑ? እሺ። እንታይ ኢኹም ባኸ ኩባያ እግሪ ስረ ጌርኩም ዋይ፣ ኣብ ክንደይ ትእጋርኩም? ሓበሻስ እንታይ ጸቢብ ስረ ክኽደን እዩ እስከ? ተን እጋሮም ስመንቀርቀር ከክንዚኣ። ከክንዚኣ ተን እጋርኩም ከክንዚኣ ኣብ ክንደይ፣ እዋይ። ኣብ ክንደይ ንሳስ እንታይ ትስዕስዕ እንታይ ኣብ ክንደይ ንሳስ? ተቖሪሳ። ኣብ ክንደይ ንሳ ተቖሪሳ እያ ትብል ነበረት ዓባይ፣ ኣብ ክንደይ ንሳ ተቖሪሳ። እተን ኣብዚ ሳመር ራዮ ክንዲዚኣስ ሓፂር ስረ ገይሮም ከዓ ከዱ። ከይሓፈሩ እዚኦም ዝፃረፉ እኳ። ክንዲዚኣ፣ እታ እግሮም ሲ ክንዲዚኣ ሲ፣ እንታይ ሓፂር ስረ ክትክደን ኢኻ በል እስከ ንስኻ፣ እንታይ ፀቢብ እግሪ ስረ ክትክደን ኢኻ በል እስኻ፣ እታ ዱል፣ ዱል፣ ዱል። እዚኣ ንገለገሌኹም ዘለኹም እዩ። እንታይ እሞ፣ ኣብቶም ናይቶም ራፐራት ገለ እንዳርኣዩ፣ ዊዝ ካሊፋ ነይሩ ቀደም ሲኢላ እግሩ፣ ሽኻል ትመስል ካፍታ ናተይ ብዘይትሕሽስ ኣብ ቲምበርላንድ ጫማ ሸኲዕዋ ይኸይድ። ኣዳመይ ከዓ ናቱ ሪኣ ማለት እዩ። ኣብዚ ዳንጋ ዘለዎ እዩ። ቀደምስ ቁምጣ ስረ ዝዕጠቕ ነይሩ። ዳንጋ ክህልወካ ኣለዎ። ፈረስ ዳንጋ ከዓ ዝበሃል ኣሎ። እግርኻ ርጉድ እንተኢሉ እዩ ዘምሕረልካ እምበር፣ ኣለኸን እስኪ። እንታይ ሓፂር ስረ ክትክደን ኢኻ በል እስከ ንስኻ ሕጂ? እንድዒ እንድዒ። ዋ፣ እታ ኣነ እኮ ግርም እኮ እዩ ትብለኒ። እንታይ ሓፂር ስረ ክትክደን ኢኻ እስከ በል። ከይሓፈሩ ከዓ ፈጨጭ ብሉ ከዓ ከምኡ ገይሮም ከዓ ሓፂር ስረ ገይሮም ከዓ ሽኽል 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 ትብል እዛ እግሮም ክንዲ መንቀርቀር ትኸውን። ዝገርም እዩ። ንኺድ እስከ። ናይ ኣሜሪካ ወዳት ማለት እዩ። ክፈትዩኻ ከለዉ ኣፎም ብጣዕሚ ጥዑም እዩ፣ ኣካያይዶም ብጣዕሚ ጥዑም እዩ። Baby, sweetheart, honey, you know፣ በቃ like ኣፎም ብጣዕሚ ጥዑም እዩ። Like ዳርጋ ብልዐዮ ብልዐዮ እዩ ኣፎም። ንዓድና ሰባት ኸ ኣንቲ ጨናዊት፣ ኣንቲ ምድዋ፣ ኣንቲ ደንቆሮ፣ ንዒ እስኪ ንዕንጀራ ስርሕለይ፣ ንዕ ፀብሒ ስርሕለይ፣ ምሳይ ምንታይ እኒኦ ኣንቲ ጨፍላቕ፣ ኣንቲ ጣባቕ። ኧረ ኣፍኹም። ዝገርም እዩ። ንኺድ እስከ። ኣብ ህይወትካ እንታይ ምርኣይ ይሕጉሰካ? እሺ። ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓሰይቲ ምርኣይ ንዓይ ይሕጉስ። ወ ክሕጉሰካ እዩ ንዓኻ። ዋላ ክርእየካ ተለኹ ገጽካ ከምዚ መጥሚጣ ወዲኣትካ ኔቶ ከም ናይ ሓምለ ሙልዖ ከምዚ መወዳእታ ዝተረኸበ ሙልዖ ብጥጥ ኢልካ በቃ ጥራሕ ገጽ ተሪፍካ እኒኻ ኹ መሲልካ ከምዚ ስለ ዝኾንካ ኢኻ። ኣነስ ጽቡቕ በቃ ሰብ ሓሊፉሉ ክርኢ ከለኹ ቴክኖሎጂ ምዕባለ ገለ ኣብ ዓድና ክህሉ ተሎ ኣብ ስራሕሲ ኣብ ከምዚ ዝበለ ተስፋይ ራእየይ መጻእየስ ከምዚ እዩ ክብል ገለ ትጸበየ ነይረ። ባይ ቀልድ እስከ በል። ስነ ዓለም። እወ። ዋይ እኒአኻ ምጸተ ዓለም። ምጸተ ዓለም ጥራሕ። ዓብዪ ማዕኮር ዘለዋ ጓል ኣንስተይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓል ኣንስተይቲ ብጣዕሚ ላይክ እየ ዝብል ኣነ ላይክ። ኦኬ። ዲስላይክ እባ ወደና። ታሌን እሞ እንታይ ስልክኻ ሃበን እሺ፣ ምናልባት ነዚ ቪድዮ ዝሪኣ። ዋ ኣንሳ እንተሃልየ እንዳ ወዮ ገይርዎ እንታ ኣንሳ ፈጣሪ። እሺ። እቲ በትሪ ገጅፍ ገዚፍ ማዕኮር ዘለዋ ጓል ኣንስተይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ ኢደይ ገለ ንላዕሊ እየ ዝብ ኩሉ ግዜ ማለት እዩ። እሺ። በስመ ኣብ። ሰበይቲ ኣፍቂረ ብትማሊ። እዚ ሲ ብጣዕሚ ደስ ካብ ዝብሉኒ ጽቡቕ ሰላማዊ ዝኾኑ ኮንተንታት ዝሰርሕ ሰብ እዩ እሞ ብዙሕ ኣብቲ ፎሎወር ኣብቲ ላይክ ገለ ክሪኦ ከለኹስ ውሕድ ማለት እቲ ሰብሲ ኣብቲ በለካ ለኽዓካ ከም ዝውዕል ዝሕብረልካ እንድዩ። መን ወልደ ገብርኤል ዝበሃል ብጣዕሚ ኢኻ ደስ ትብለኒ ባይዘወይ። ሳዕስዒትካ ከም ገለ እየ ዝፈትዎ። እታ ኣክሽንካ እታ ከምዚኣ ትብላ ዘላ ነገር ማለት እዩ። እታ ከምዚኣ ትብላ ብጣዕሚ እየ ዝፈትዋ። ቀጽለሉ፣ በርትዕ፣ ባህልና ተፋልጥ። እሞ ኸዓ ኩሉ ግዜ ወረጃ ክቡር ኮይንካ ኢኻ ትሰርሕ። ብጣዕሚ ኢኻ ደስ ትብለኒ፣ በርትዕ። ስና ዝወደአት ብሽኮር ተምሪ፣ ብሽኮር ተምሪ። ቁመታ ነዋሕ ሓለንጋይ፣ ሓለንጋይ። እዚ ኣድሒንካ ምቕታል ዝበሃል እዩ። ከምዚ ካብቶም ኣበሃህላታት እሲ ዘይቤ ዝበሃል ኣሎ። ኣብ ቅኔ፣ ኣብ ትምህርቲ፣ ኣብ ጽሑፍ፣ ኣብ ስነ ቋንቋ ክትመሃር ከለኻ ንኣብነት ውይ እንታይ ይበሃል? ዓይና ጽሩይ ነይሩ፣ ስና ጽሩይ ነይሩ፣ እንታይ እሞ ክኸውን፣ ጸጉራ እንዳ ሓጺሩ ይብል ምሽ እቲ ደራፋይ። ኣድሒኑ ሲ መወዳእታ ይቐትላ ማለት እዩ። ስለዚ ኣድሒንካ ምቕታል ዝበሃል ዓይነት ኣበሃህላ እዩ። ሓለንጋይ ይብል ኣሎ እስኪ። ሕቑያ ጎባጥ እግራ ለዋይ፣ እግራ ለዋይ፣ ኣጥቢቃ ክስዕማ ኣይላዛ። ስና ብኣፍካ ይተርፍ በዘይ ቃንዛ። ወዲዋ፣ ወዲዋ እዚ ኣገላልጻ እስኪ። ኣነ ተኣክሽኑ ተገላልጹ ብጣዕሚ ደስ ዝብለኒ። ተስፋይ ዋጣ ተዋጣ ሰሪሕዎ እዩ ማለት ብጽቡቕ ገይሩ እዩ ተዋጣ ሰሪሕዎ። ግን እቲ ናትካ ኣክሽን ሲ I don't know ክንደየናይ ደኣክል ደስ ከም ዝብል ክነግረካ ኣይክእልን። ጎበዝ እሞ እቲ ባህልኻ ኩሉ ግዜ እታ በትርኻ፣ እታ ነጸላኻ፣ ኩሉ ነገርካ፣ እታ ትኽደነን ክዳውንቲ፣ ቆቢዕኻ ብምሉኡ፣ እቲ ጭሕምኻ ብጣዕሚ እዩ ጽቡቕ። ቀጽለሉ፣ ንፉዕ ኢኻ። ተጠሊዖም እየ፣ ቁማር ተበሊዖም እየ። ዝገርም እዩ። ንኺድ እስከ። Only one, this means. Only one, this means? Sorry, sorry, sorry. Where you live, by the way? Where you live, by the way? ስሒቑ እኳ ስሒቕና። ሓምቢያ tearaway. ዋ! ሄው! Please don't say this word. What does that mean? ዋ! ፋንኪን፣ ሓምቢር is my father name. ሓምቢር! መርሓባ! ኣነ ተሓቢረ። ሓምቢር ተረወይ። ሸይጣን ሩዋኻ። ሓበሻ ሲ ብጣዕሚ ዘስሕቐኒ ቀልድኹም እዩ እዚ፣ በቃ ብጣዕሚ ማለት እዩ። ንሓደ ቆልዓስ ዝኾነ ቋንቋኹም ኣምህሩኒ ገለ ክብለኩም እንተሎ ማለት እዩ፣ ንምንታይ ኢኹም ጽቡቕ ነገር ገዲፍኩም ሲ ሕማቕ በላ፣ ሕማቕ በላ፣ ችድ፣ ጽረፋ፣ ጽረፋ፣ ጽረፋ። እቲ ክነምህሮ ነቲ ወድና እኮ ኢና ካብ መጀመርቱ እዚ ብጥዑይ ዘይነምህሮ። ጎበዝ፣ ብርቱዕ፣ ሓያል፣ ክኢላ፣ ፈላጥ በል ደኣ ከይንብሎ ማለት እዩ። ከምኡ ኣይንብልና፣ በቃ እቲ ንብሎስ በቲ ሕማቕ ኢና ነጀምሮ። ንምንታይ ድዩ? ኣእምሮና ከዓ ሕማቕ ነገር መሪፁ ናይ ምሓዝ ተኽእሎ ሓያልን እዩ። እዚ ከዓ ታፀሓፍሉ ኮሜንትስ ንዓ ርእዩ ማለት እዩ። ዓይንኻ ጥፋእ። ብዝኾነ ናይ ሎማዓንቲ ቪድዮ መስሓቂ ነይሩ። ስሒቕኩም ከም ትኾኑ ያው መስሓቂ ስለ ዝኾነ በዓል ሙሉእ እምነት እየ ማለት እዩ። ሓደሽቲ ኢኹም ነዚ ቻነል እዚ ምሽ? ስለዚ ንምንታይ ኢኹም እቲ ርእይቶታትኩም ሲ ክረግመኩም ዲኹም ደሊኹም? በቃ ኮይኑኩም ክሳብ ዘራገም ኣይትጸበዩ። ኦሬዲ ኣነ ኣይረግመኩምን እየ፣ ግን ጥዑይ ጥዑይ ርእይቶታት ንምንታይ ዘይትመልእዎ ኸ? ቧ፣ ኣብዚ እኮ ዓበይቲ ሰባት ርእይቶ ዝህብሉ ገለገለ እዩ ማለት እዩ። ትማሊ ከዓ ትማሊ ብዛዕባ ናይ ፕሮፌሰር ኣልጋነሽ ርእይቶ ርኢና ነርና። ዌል ዳን፣ ኪፕ ኢት ኣፕ። ዋ፣ ያታ ኣብዚ ኣሎ። ኣሮን ብርሃነ፣ ቴንክ ዩ፣ ቴንክ ዩ ብራዳ። ውፉይ፣ ውፉይ እንታይ ኣይጻረፍን እየ። እቲ ቃል እዚ ኣነ ኣይብሎን እየ፣ ጸርፊ እዩ፣ ግን ኣንቢብኩም ኣለኹም። ኣነስ ይገርመኒ፣ ብዛዕባ ትግራይ ሰሪሕኻ ኣምጽእ፣ ተዛረብ። ኣምጽእ በቃ፣ ዝሰርሕ እንተልዩ ናይ ኩሉ እንድየ ዘምጽእ ኣነ፣ ናይ ኩሉ ሓዋዊሰ እኮ እየ ዘምጽእ ክቡር። እንታይ ናይ ትግራይ፣ ኣንታ ናይ ትግራይካ ዘይትገብር፣ ግበር። እሺ፣ እሺ። እሞ ጽባሕ ተጋሪኦም ነይሮም ከይትብል እዚኣ፣ ኣብዚኣ ግደፍ። እሺ። ውፉይ ፍቱው ሰብ እዩ። ኣብ ፍርቂ ጎኑ ትግራዋይ ወይ ኢትዮጵያዊ ንዝኾነ ሰብ መሰሉ ክሳዕ ክንደይ እዩ? ኣብ ናይ ኤርትራ ቅዋም ንዘራረበሉ ኣብ ዝነበርናሉ ግዜ ዳርጋ ኩሎም እቶም ተጋደልቲ ክመርጹ እምበር ክምረጹ የብሎምን። ምኽንያቱ ንኤርትራ ከይሸጥዋ ይብሉ ነይሮም ሲ እቲ ኣኼባ ዝመርሕ ዝነበረ ግን ንምንታይ ኢኹም ነቶም ሓፍትኹም ካብ ጥልያን ዝወለደቶ ትፈትውዋ፣ ካብ ሓፍትኹም ካብ ኢትዮጵያ ዝወለደቶ ድማ ትጸልእዎ ኢሉ ሓቲቱ ከምዚ ኢሉ ምኽሪ ሂቡ። ናይ ሕብሪ ፍልልይ እንተዘይኮይኑ ንኤርትራ ኩሎም ማዕረ እዮም ክመርጹን ክምረጹን ይኽእሉ እዮም ኢልዎም እዩ ዝብለና ዘሎ ማለት እዩ። እስኪ ብዝኾነ ርእይቶኻ ብጣዕሚ ደስ በሃሊ እዩ ክቡርን ፍቱውን ሓው። ላይክ ከኣ ሂበካ ኣለኹ። መንፈሳዊ ቅንኢ ኣምላኽ ሃበና፣ ካብ ሓሳዳት ቀናኣት ሕማቕ ልቢ ዘለዎም ሰባት ከውለና። ኣሜን። ሰለስተ ግዜ ኣሜን፣ ኣሜን፣ ኣሜን። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ደስ ኢልኩም ርኢኹም ኣለኹም። እዚ ሽደን ሪኣክትስ ዋን እዩ። ኣብ ካሊእ መደብ ክንራኸብ ኢና። ጸጽቡቕ ንዓኹም እንዳተመነኹ ሰናይ ቅነ ክኾነልኩም እየ ዝምነ። ልዋም ቅነ። ቻው። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።